One Touch. Eri One Touch. ሃኒተይ ማኒተይ ይጽናሓልካ እሞ፣ ኣበይ ኣለኻ? ክረኽበካ ደልየ ኣለኹ። ምሳኻ ደኣ እንታይ ደሓን ኣሎ? ናትካ ተዝኾን ዶ ናብቶም ዘዕበዩኒ ስድራይ መሊስካኒ? ኣዕብዮም፣ ኣመርዕዮም፣ ኣሕሪሶም፣ ቆልዓ ገቢዞም ከይኣኽሎምስ ሕጂ ድማ ንዓይ ከእርጉኒ? ንደቀይ ወይ ንደቅኻ ክመርዕዎም ዲኻ ትጽበ ዘለኻ? ክንዲ ዝተባሳጨ ክርእየኪ ይፈልጥ ነይርካ ዝበልካኒ? ቴንክ ዩ። ንስኻ ከለኻ ኩቡን ብስጭት ደኣ እሞ ከመይ ዘይባሳጮ? ሓሳብካ ወዲኣ። ክሳብ ክንዲ ዝተበሳጨ ክርእየኪ ይፈልጥ ነይረ ኢኻ ዝበልካኒ? ቴንክ ዩ። ንስኻ ከለኻ ኩቦም ብስጭት እሞ ከመይ ዘይባሳጮ? ዋ። ኣቲ ምስ መን ኢኺ? ኣነ ኣድያም እየ እኮ። እውይ ኣደየ፣ ልበይ ንጠፊእኒ። ቤተይ፣ ኣይደሓናን ዲና? እንድዒ በጃኺ፣ ንመን ከም ነማርር እኮ ጠፊእና። ኣበይ ኣለኹሞ? ካብ ገዛና ወፂአ ከይደ ኣለኹ። ናበይ? ንቕድመይ። ሓሚምኪ ዶ ኾንኪ? ኣይመውት ኣደይ። ስምዕኒ፣ ንራሄል ደዊለላ ጸኒሐ ምስ ስኒት ኣለዋ። ቡን ክንገብር ክብላ ስለ ዝጸንሓ ንኺድ ክብለኪ ኢለ እየ ደዊለ። ኣቲ መዓረይ፣ ኣነ ቡን የለኹን። ደሓን፣ ግድን እኮ ኣይኮነን ቡን። ኣብኡ እሞ ንኺድ ርግእ ኢልና ንዘራረብ። ሕጂ ሕጂ ኸይድ ኣለኹ። በቃ በሊ ሕራይ ደሓን። ቤቲ፣ ጥዕምቲ ሻሂ ብቐመም ክገብረልኪ እንዴ፣ ነዚ ኣብ ርእስኺ ዘሎ ሸይጣን ጭርኡ ዓጺፉ ከም ዝሃድም ክገብሮ እዩ። ጥዕምቲ ተኾይና ደኣ እሞ ንኣነስ ኣይደኸይለናይ። ሰላም። ስኒተይከ? ዋ፣ ናይ ኣዱ ሻሂ? ንሕቶ ደኣ ሞቶ። የቐንየለይ ናይ ልበይ። ሟ! ኣቤተይ፣ ቁሩብ ርእስኺ ሕሽክ ዶ? ምስ ረኣኹም ግን ቁሩብ ፈኽስ ኢሉኒ። ኣብዚኣ ግን ቤተይ፣ ባባኺ እኮ ትኽክል ኣሎ። ከመይ ገይሩ እዩ ትኽክል ዝህሉ? ስለ ዘሰከፈንን ዘዋረደንን ሲ ትኽክል ኣሎ? ኣዕቢኪ፣ ኣምሂርኪ፣ ሓዳር ክትገብርሉ ኢሉ ብለምለም ዳስ መሪቑ ውፂእክስ ተመሊስኩም ሱቕ ትነብሪ ከለኺ እንታይ ክስምዖ ይኽእል? ራሄል፣ ቁሩብ ሓግዝና። ኣብዛ ሰዓት እዚኣ ቤቲ ከመይ ጌራ ትሃድእ እቲ ዘገድስ መስለኒ። ራኪ፣ ቤቲ ኣብዚ ገዛ ዘላ እኮ ከነረጋግኣ እምበር ጌጋኣ ከነረድኣ ኣይኮናን። ሓራይ? ሓራይ በላ ቀስ፣ ቀስ በላ። ውላዳ ተሰርቃ ነብሪ ዝመስላ ደኣ እንታይ ደለ? ኣነ እኮ ቤቲ ነባሪ ፍታሕ ክትረክብ እየ ዝዛረብ ዘለኹ። ነባሪ ፍታሕ? ኣባዥጎ፣ ዋ፣ ብኸመይ ደኣ ነባሪ ፍታሕ ክተምጽላ? ብመሰረቱ ሚልዮን ማለተይ ሰብኣያ ንቤቲ ሕማቕ ሰብ ኣይኮነን። ሕማቕ እንተበሉኺ ኸ? ወይ፣ ኣቲ ቤቲ፣ ንሰብኣይኪ ኣሕሊፍካ ይወሃብኒ ዓሻ ኣይትኹኒ። ንጸገምን ውርደትን ኣሕሊፉ ዝሃበካ እሞ ከመይ ጌርካ ኣሕሊፍካ ዘይትህቦ? ሕማቕ ተዘይከውን ደኣ፣ ንሰበይቱ እንዳ ኣቦኣ ሰዲዱ ንባዕሉ ኣብ ግቡእ ጥሽ ናይ ኣዲኡ ምተሓብአ። እስኪ ራኪ ሕራይ ቀጽሊ። ሕማቕ ኣይኮነንሲ እንታይ ማለትኪ እዩ? ከም ሰብሲ ናይስ ይብለክን ኣለኹ። ሕማቕ ከማን ዘይዛረብ፣ መዓር እንድዩ ግዳ ኣፉ። ወለላ ቃላት እሞ መዓር ዘይቅየር። ሓንሳእ እሞ ስምዓኒ። እዚ ሰብ እዚ ኣይጻረፍ፣ ኣይተሃራረም፣ ገዛ ክኸውን ኣይደሊ። መሓልፎ መኽበሪ ሰበይቲ እዩ። እዚ ኩልና ንፈልጦ እዩ። ካብ ናይ ኣርባዕቴና ሰብኡት እቲ እንኮ ኣብ ገዛ ንሰበይቱ ክሕግዝ ኬፍ ዝህቦ ንሱ ጥራሕ እዩ። ነዚ ዲኺ ከም ጽባቐ ናይ ሰብኣይ ክትሓስብዮ? እብደት ሰበይታይ። ኣይ፣ መስክነይቲ። ኣብ ገዛ ንሰበይቱ ስለ ዝሓገዛስ ደንቆሮ። እምበኣር ከምዚ ናትኪ ብኻሶ ተሕቢጥኪ ዝሓድር ዝሓይሽ። ኣነ ክነግረክን ሚልዮን ኣይድያል ሰብኣይ እዩ። ኣይድያል ሰብኣይ? እንታይ ማለት ኢኻ ኣይድያል ሰብኣይ? ካልኦት ሰብኡት ከም ኣብነት ክቐድሕዎ ዘለዎም ናይ መወዳእታ ሰብኣይ። ደሓን ዲኹም? ዝሓልፎ ዘለኹ እኮ ኣነ እየ ዝፈልጦ። ካልኦት ሰብኡት ነዚ ዝቐድሕዎ ተኾይኖም ከኣ እሞ ምጾታት እዩ። ግን ሓቅኺ ኢኺ። ሚልዮን ኣብነት እዩ። ግን ኣብነት ናይ ሰነፍ ወይ ሕማቕ ሰብኣይ እዩ። ንዕና ክሓተኪ። ብሓንሳእ ክትነብሩ ዘይከኣልኩምሉ ምኽንያት እንታይ እዩ? ብላሽ ኮይኑ። እንታይ ማለትኪ እዩ? ኣቲ ራኬ፣ ገዛ ክካረየልኪ እየ ካብ ዝብላ ዓመትን መንፈቕን ኣቑጺሩ። ኩሉ ዘረብኡ ተስፋን ሃፋን እዩ። ሞባይሉ ተትርእያ እሞ ኢንጅነር ድዩ ዋላስ እንታይ ምበልክን ኔርክን? እንታይ? ማራ ጽብቕቲ እያ? እንታይ ጽብቕቲ ደኣ? እንታይ ደኣ? 100 ዝኸውን ስእሊ ናይ ገዛውቲ ኣለዋ እምበር። ናይ ምንታይ ገዛውቲ? ሎማዓንቲ ነዛ ገዛ ክንካረያ ኢና። ቁሩብ ደኣ እቲ ሸቓ ርስሕ ኢሉ እምበር እብለኒ። ገና እታ ገዛ ካብ ርእሰይ ከይወጸት ከላስ ነዚኣ ኢና ክንካረያ። ካብ ኩሉ ክልተ መደቀሲ ኣለዋ። ጸኒሑ ከኣ ካልእ፣ ጸኒሑ ከኣ ካልእ እዩ ዝብለኒ። ሓቀይ እኮ። ብዘይ ምግናን ኣብ መዓልቲ ክልተ ገዛ እዩ ዘርእየኒ። ኣነ ኸኣ ነዚኣ ዶ ንኣትዋ እናበልኩ ብትጽቢት ይነብር። ይጽበ እንታይ ደኣ ክገብር። ሕጂ ግን ተወዲኡኒ እዩ። እሞ ንእግረ መንገዱ ደኣ ገዛ ክድልል ጀሚሩ ከይከውን? ክንድዚ ገዛውቲ እሞ ድማ ኣብ ተግባር ዘየለ ደኣ ክኸውን ኣለዎ ኣዴ። ሚልዮን ሓንቲ ሃጓፍ እያ ዘላቶ። ንሳ ኸኣ ትብዓት። ብጽቡቕ ከናብረኪ እንድዩ ዝደሊ፣ ዓቕምታቱ ስለ ዘሰክፎ ግን የድሓርሕር ኣሎ። ግን ካብ ዕርክነት ከለኹም ኣትሒዘ እንድየ ዘስተብህለሉ ነይረ። ሰናይ ድሌት ከም ዘለዎ ሽፍረ። ራክኻ፣ ድሌት እንታይ ክዓብስ? ተግባር እዩ እኮ ዘናብር። ዋ፣ ንዕባ እዚ ከቢድ ብረት ምትኳስ ይጽንሓልኪ። ከናብረና ኣይከኣለን። ክምርዓዋ ከሎ ኸኣ ከናብራ ይመስለኒ። ውይ፣ ኣታ ኣነስ ክሕነቕ ዶ? ኣቲ ከመይ ዝተሓሳስባኸ? እዋይ፣ ንነብስኽን ምንሻው መቸም ክትፈትዋ መዓት እያ። ሰብኣይ ንሰበይቲ ከናብራ ኣለዎ ኢሉ ሕጊ ዝሓገገ መን እዩ? በቃ፣ ሕጂ ኸኣ ጀሚርኪ። መን ደኣ ከናብረኒ? ስድራይ? ባዕልኺ ትናበርቲ? ዕትሮ። ስምዒ እንዶ ክሓተኪ። ንስኺ ዶ ኣይኮንክን ሰብኣይኪ ብቐዳማይ ምስ ደወለልኪ፣ ንጓልካ እኮ ባባ እዩ ዘዕብያ ድሎ ዶ? ሽም ክቕይረላ ዶ መንደ ዶ ትብልዮ ነበርኪ? ኣይክሕዶን እየ። ግን ክትፈልጢ፣ ኣነ ንጓልካ ኢለዮ እምበር ንዓይ ዘየናብረካኒ ኣይበልኩን። ጓለይ ከኣ እንከላይ ጓለይ እያ። ስለዚ ማዕረ እያ ትብጽሓኒ። ኣነ ናተይ ታራ ክገብር ከለኹ ንሱ ከኣ ከምኡ። ፍጹም ምስ ረስዐ ኣነ ንጓልካ ምዃን ክስእን ሰነፍ ኢኻ ኢለዮ። እዚ ናይ ቤቲ ግን ዝተፈለየ እዩ። ኣነ ከም ዝርድኣኒ ንወዱ ግደሰሉ እዩ። ሃ ቤቲ። ንወዱ ደኣ ይሓልፈሉ ከኣ እምበር። ኢለክን እንዴ፣ እዚ ሰብ እዚ ምዃን ዝኣበዮ ጥዑይ ሰብ እዩ። ዋ፣ ኣቲ ሚልዮን ዘመድኪ ድዩ? ዋ፣ ኣነሲ ብኻልእ እየ ክርእዮ ጀሚረ። ሓበሻ እኮ ቀረባ እዩ። ብዙሕ ዝዛረብ ብዙሕ ይጋገ ኢሎም ቀደም። ሓቀን ድዮም? ናዳ በዚሕዎ ነው። ዋ፣ ንዕ መዓረየ። ሰበብ ኣላ እንዳ ኣቦይ ዓብደላ ትብላ። ኣቲ ራኬ ጸወታ እዩ። ግንሲ ምዃን ዝኣበዮ ጥዑይ ሰብ ክትብልዮ ከለኽስ? ከመይ ማለትኪ? ኣብዚ ግዜ እዚ ካበይ ኣምጺኡ ገዛ ክራይ ክኸፍል? ንሕና እኮ ጽቡቕ ኣጋጣሚ ኮይኑ ናይ ስድራና ጸኒሕና እምበር ከቢድ እዩ እኮ። ናይ ገዛ ክራይ ኣሎ፣ ናይ ኣስቤዛ፣ ናይ ልቸ፣ ናይ ማይ፣ ናይ ቆልዓ፣ እዚ ኩሉ ብዘይ ዝኾነ ሓገዝ ክወፅእ ከም ዘይክእል ተረዲእዎ ኣሎ። ዋ፣ ዘይዋፅኦ ተኮይኑ ደኣ ክገብር ተመርዕዩ። ኣታ ኣዳሚ፣ መኽፈሊ ገዛ ኽራይ ከይሽግረኒ ኢሉስ ምምርዓው ክገድፎ? ይጥንጥንዎ። እዚስ ከምዚ ሕልሚ ፈሪሕካ ከይደቀስካ ምሕዳር ዓይነት እዩ። ሕጅስ መንበሪ ገዛ ከይሓዘስ መርዓ ተራእይዎ ማለት ድዩ? ተመሪዕኻ እኮ ኣተዓባባት ኣይኮንካን ትጻወት። ትወልድ፣ ትስድር ኢኻ ኖ። ደሓር ከቶም ትወልዶም ኣበይ እዮም ክነብሩ? ዶስ ግዳም ሓደር ክኾኑ እዩ ዕላምኡ? መጀመርያ ክእርመኪ፣ እቶም ዝውለዱ ቆልዑ ናይ ክልቲኹም እዮም። ኣበይ ክነንብሮም ክትብሉ ዝግባኣኩም ክልቲኹም ኢኹም። ፕሊዝ፣ ኩሉ ምንባይ ሓላፍነት ናይ ኣቦ ጥራይ ጌርኪ ምዝራብ ግደፍኦ። ሽሕ ግዜ እኳ ናይ ክልቴና ይኹኑ። ኣነ ዶ ክናብረካ ኢለ ብዕሰላ ካብ ገዝኡ ወሲደ እየ? ወዲ እዩ ንጓል ዝወስድ። ናብራ ክገብረላ ኢሉ ኢኻ ዝወስዳ። ሕጂ ዶ ጥር ኢልና ከም ኣንስቲ በርሊን ወይ ከኣ ኣንስቲ ኮፐንሃገን ክንከውን ኮይና? ሓቅኺ ቤተይ። ናይ ራኪ ርእሳ ግን ከምዚ ናይ ሽወደን፣ ናይ ለንደን፣ ናይ ፍራንስ ገለ ዓይነት እዩ። ናይዚ ኩሉ ጠንቂ ዶ ክነግረክን? ናይዚ ኩሉ ጠንቂ ንስኽን ትምህርቲ ስለ ዘይቀጸልክን። እዛ ጃህራ እዚኣ ኸኣ መጽያ። ጎስጋስን ሓበሬታን። ቀጽሊ እስከ ክንሰምዓኪ። ኣይትላገጻ እሞ ናይ ልበይ ይዛረብ ዘለኹ። ትምህርቲ ተትቕጽላ ኔርክን፣ ናተይ ትብልኦ ደሞዝ ትኽፈላሉ ስራሕ ምሃለወክን። ነብስኽን ከኣ ምኸኣልክን። እዚ ኩሉ ጽግዕተኛነት ከኣ ኣይምመጸን ነይሩ። ኣቲ ራኪ ዓይነይ፣ ዋላ ንሕና ሰሪሕና ክንሕግዞም እንተደልና፣ ንሳቶም ግን ኣይድግፍዎን እዮም። የስ፣ ክትሕግዞም እንተበልካ ድማ ሕማቕ ይስምዖም ምድሪ። እሞ ድማ ሓገዝ ከም ዘድልዮም እንዳፈለጡ ክገርመካ። እንድዒ፣ ቤቲ ደኣ ትሕክየና እምበር፣ ሚልዮን ሓገዝ ዝጸልእ ኣይመስለንን። ኣብዚኣስ ሓቃ እያ። ንዓኺ ደስ ዝበለኪ ዘዕግበኪ ስራሕ ስርሒ እዩ ዝብለኒ። እኮ፣ ከምዚ ዝብል ሰብኣይ ኣበይ ኣሎ? ክሳብ ክንድዚ ንሰበይቱ ዝርድኣላ ሰብኣይ ኣበይ ኣሎ? ኣነ ክገርመክን ብሓንሳእ ንኸይነብሩ ጠንቂ ትኸውን ዘላ ከማን ቤቲ ከይትኸውን ጥርጣረ ኣለኒ። ኦ፣ ኣውሪድለይ ዶ? እንታይ ኣውሪድለይ ደኣ? ሓደ ግዜ ዶ በዚ ጎዳይፍ ተኻሪኹም ነይርኩም? እቲ ጭፍላቕ ገዛ? ኢለክን እንዲ። ጭፍላቕ ርእሲ እምበር ጭፍላቕ ገዛ የለን ኣቲ ዕየት። እውይ፣ ኣቲ እሱ ደኣ ኣብ ክሽነ ዝመስል ዘየለ ገዛ እንድሕር ኣእትዋስ እንታይ እያ ክትብል? ዋ፣ ኣቲ ዝክሮ እኮ እየ። ዳኽላባት መደቀሲ እዩ ዝመስል። ወይ፣ ኣነ እኮ ክመጽእ እንዳበልኪ ኢኺ ወጺኺ ቤተይ ኣይረኣኹን። ዋ፣ ስኒተይ እንቋዕ ኣይመጻኺ። ኣይ፣ ኢልኪ ከተልቅሲ? ኣቲ ገዛኹም ርኢኻ ንዑ ክትርኢ ከለኻ እኮ፣ ናይ ኣዲ ርኢኻ ንዑ ክተወዳድር ከለኻ ከኣ እሞ ናይ ገነትን ገሃነብን ዘሎ ፍልልይ መግለጺ ኢኻ ትጥቀመሉ። ኢለ እንዴ፣ ኢለ እኮ እየ። እዚ ወዲ እዚ ሰብ እዩ ስኢኑ፣ ኣይሓገዘቶን ዶ? ዋ፣ ከመይ ማለትኪ ኣይሓገዘቶን? ኣቲ ንሰብኣይ እኮ ስረ ተዕጥቖን ተፍትሖን ሰበይቲ እያ። ሰበይቲ ዘይተዕጥቖ ሰብኣይ ኣብ ዝኾነ ስራሕ ዕዉት ክኸውን ይሽገር እዩ። እዚ ሰብ እዚ ኸኣ ሰበይተይ ተነኣእሰኒ እያ ዝብል መንፈስ የሕዲሩ ኣሎ። እወ። ኣብዚኢታትሲ ኣነ እውን ምስ ራሄል ኣለኹ። ጽቡቕ ኣላ ራሄል። ሕጂ ራኪ፣ ቤትስ እንታይ ክትገብር ኣለዋ ኢኺ ትብሊ ዘለኺ? ከም ዓቕማን ከም ዓቕሚ ሰብኣያን ትነብር ወይለይ። እቲ ዝዓበየ ጸጋ ሂብዋ ከሎ የኽብራ፣ ይርድኣላ። ልክዕ ማዕሪኡ ሓሲቡ ኣብ ስራሕ የብርያ። እዚ ተመኒኻ ዘይርከብ ባህሪ ከለዎስ ገንዘብ ደኣ እሞ መጻኢን ከያዳይን ኮይኑ። ብብዝሒ ክመጸካ ከሎ ከኣ እሞ በዓለገ እዩ። ገንዘብ ካብ ክበዝሓካ ክውሕደካ ከማን ሓይሽ ትፈልጣ። ኣንቲ ቤተይ፣ እዚ ራሄል ትብለኪ ዘላስ ሓሲብክሉ ዶ ትፈልጢ? ኣገዳሲ፣ ብጣዕሚ ኣገዳሲ። እንታይ እዩ እዚ? ዋ፣ ጠንቂ ናይዚ ጸገም ንስኺ ከይትኾኒ ንብለኪ ኣለና። ሓደ ሓደ ግዜ እኮ ምስ ነብሰይ ከስተንትን ከለኹ ከምኡ እብል እየ። ናይ ሰብ ምስ ረኣኹ ግን ይራሰን። ምስ ነብስኺ ተወዳደሪ መዓረይ። ህይወትኪ ናትኪ እምበር ናይ ኣድያም፣ ናይ ስኒት ወይ ናይ ራሄል ኣይኮነትን ሓራይ? ይሄ ኣዱ። እዋእ፣ ሓቂ ሓይሽ ደኣ ምውዳር እኮ ምስ ነብስኻ ክትወዳደር እንድዩ ጽቡቕ። ኤግዛክትሊ። ሄሎ ሜለ። እንታይ ኢልካኒ? እቲ ናይ ብቐዳማይ ገዛ ናይ 6 ወርሒ ክራይ ከፊለዮ። በቃ ጽባሕ ንግሆ ጠርኒፍና ኣቲና። ፈትየ እየ። ከምቲ ንስኺ ትደልዮ እዩ። ቁሩብ ተኸሺነ እያ ሰብ ኢላ፣ ግን ደሓን ኣብ ደገ ክትሰርሑ ትኽእሉ ኢኹም ኢሉና ኣሎ። ሚለይ ናተይ፣ ምሳኻ ዳ ዋላ ኣብ ኣግነት ክነብር እኽእል እየ። ኣለኻ ዶ? ቤት ኢኺ። ቤቱ ዝማዕበለት ቤቲ። በቃ ማዕበይ ቻው። ቻው ዚኣ። ዋን፣ ዋን ታች። ኤሪዋን።